ሽዑን ኢየሱስ ካብ ቀያፋና መጋባያ ወሰድዎ ንጉህ ድማ ነበረ ንሳቶም ግና ከንሸል ፋሲጋ ምእንቲ ክበልዑስ ከይረኽሱ ናብ መጋባያ ኣይኣተውን ሽዑ ጲላጦስ ናባታቶም ናወፃይ ወፂኡ ነዚ ሰብኣይ እዚ እንታይ ክሲ ተምጽሉ ኣለኹም በሎም ንሳቶም እዚ ገባር ክፉእ እንተዘይከውንሲ ናባኻ ኣይመሕለፍናየን ነርና ኢሎም መለስሉ ሽዑ ጲላጦስ ንስኻትኩም ውሰድዎ ከም ትሕግኹም ጌርኩም ፍረድዎ በሎ ኢየሱስ በየናይ ሞት ክመውት ከም ዘለዎ ከመልክት ከሎ ዝበሎ ቃል ምእንቲ ክፍጸም እቶም ኣይሁድ ንኣናስ ንሓደ እኳ ክንቀትል ከቶ ኣይተፈቐደልናን በልዎ ሽዑ ጲላጦስ ከም ብሓድሽ ናብ መጋባእያ ኣተወ ኢየሱስ ጸዊዑ ከዓ ንስኻዶ ንጉስ ኣይሁድ ኢኻ በሎ ኢየሱስ ድማ እዚ እትዛረቦስ ካብ ርእስኻ ዲኻ ትብሎ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰ ጲላጦስ ከዓ ኣነ እሞ ኣይሁዳዊ ደ ኮይነ ህዝብኻን ሊቃውንቲ ካህናትን ደይኮኑን ናባይ ዝሕለፉኻ እንታይ ጌርካ ኢኻ ኢሉ መለሰሉ ኢየሱስ ከዓ መንግሥተይ ካብዚ ዓለም እዚኣ ኣይኮነትን መንግሥተይ ካብዚ ዓለም እዚኣ እንተትኸውንሲ ብኣይሁድ ከይትሓዝ ገላወይ ምተዋግኡለይ ነይሮም ሕጂ ግና መንግሥተይ ካብዚ ዓለም እዚኣ ኣይኮነትን ኢሉ መለሰ ጲላጦስ ድማ እምበኣርስከ ንስኻ ንጉስ ኢኻ በሎ ኢየሱስ ከዓ ንጉስ ምዃነይ ንስኻ እኳ ትብል ኣለኻ ኣነ ንሓቂ ክምስክር ምእንቲ ዝተወለድኩ ምእንቲ ዝውን እየ ናብ ዓለም ዝመጻኹ ካብ ሓቂ ዝኾነ ኩሉ ከዓ ድምፀይ ይሰምዕ እዩ ኢሉ መለሰ ጲላጦስ ከዓ ሓቂ እንታይ እዩ በሎ እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን